ዘትሕዞ ዘውፅኦ ናይ ክሬዲት ዝቕበሎም ካምፓኒታት ኣለዉ ድዮም? ወይ ፌደራል ዝቆፃፀሮ ክሬዲት ኣሎ ድዩ? ሳልሳይ ሃውዚንግ፣ ብዛዕባ ገዛ፣ ናይ ገዛ ፋይናንስ፣ ናይ ገዛ ሲስተምስ ከመይ እዩ? The housing system። ብዛዕባ ሞርጌጅ ክትዛረብ ትኽእል ኢኻ ኣብዚ ጉዳይ እዚ እንተኣቲኻ። እሱስ ብኸመይ ይሰርሕ? ሰብ ሓንቲ ዓይነት ኣገዛዝኣ ገንዘብ ገዛ ደሎ፣ ካሽ ሂብካ ክትገዝእ ትኽእል ዶ? ፋይናንስ ትገብሮ ትኽእል ዶ እቲ ገዛ? ገዛ ምስ ገዛእካዮ ኸ ሪሞርጌጅ ምግባር እንታይ እዩ? እዚ ሕጂ ነናቱ ስታይል፣ ነናቱ ቅዲ፣ ነናቱ ሲስተም፣ ነናቱ መንገዲ እዩ ዘለዎ። ብድሕሪኡ ናይ ትምህርቲ ሲስተም፣ ኤጁኬሽናል ሲስተም ንብሎ ማለት እዩ። ትምህርትስ ከመይ እዩ? ኣብ ኤሌመንታሪ ከለኻ ሰከንደሪ ክትሓልፍ፣ ካብ ሰከንደሪ እንታይ ዓይነት ምርጫታት ኣለካ? ኣብ ሰከንደሪ ኸ መንግስቲ ዝቦ ሓገዝ እንታይ ኣሎ? እንታይ ኣሎ ኸ ቮኬሽናል ስኩል ወይ ድማ ናይ ትሬድ ስኩል? እንታይ ዓይነት ሲስተም ክትወስድ ትኽእል ኣለካ ነዚ ዓይነት ቮኬሽናል ትወስድ ትኾንካ? ከም ንኣብነት ዶክተር ክትከውን እንታይ ዓይነት ትምህርቲ ክትወስድ ኣለካ? እቲ ዶክተር ክትወስድ ደድልየካ ነጥብስ እንታይ እዩ? ስቕልካ ኮንካ ዶክተር ትኸውን እንታይ ዓይነት ትምህርቲ ክትወስድ ኣለካ? ካውንስለርስ ኣለዉ። መንገዲ ንኣብነት ንስኻ ዶክተር ክትከውን እንተደሊኻስ እንታይ እንታይ ዓይነት ኮርሳት ትወስድ? ልክዕ ምሳኻ ኮፍ ኢሎም ፊት ንፊት ካውንስለርስ ኣለዉ፣ ኮፍ ኢሎም ንዓኻ እዚኣን እዚአን።